ወለዶ ፀሐይ ብራቕ ኤርትራ ናጽነት ኣብ ዝተጎናጸፈትሉ ዓመት ዝተወልዱ ዜጋታት ድሮ ደቂ 27 ዓመት ኮይኖም ኣለዉ። ኣብቲ እዋነቲ ኣብ 10ታት ዓመት ዝነበርና ናይ ፈንጣዚ ዕለተ ናጽነት ሃሳስ ቁልዕነታዊ ዝኽሪ ዘለና ድማ ሎሚ ናብ 4 ዓመት ተጸጊዕና ኣለና። መንእሰይ ዝበሃል ብቐንዱ ካብ 18 ክሳብ 40 ክሊ ዕድመ ዝርከብ እንተኾይኑ ናይዚ መድረኽ እዚ መንእሰያት እቶም ድሕሪ ዕለተ ናጽነት ዝተወለድና ወይ ኣብቲ ግዜቲ ንኣሽቱ ቆልዑ ዝነበርና ኢና። ኣብ ዝኾነ ሕብረተሰብ ወለዶታት ንሓድሕዶም ይጨራረቑዮም። ቀዳሞት ወለዶ ንዳሕረወት ዳሕረወት ድማ ንቐዳሞት ክጨርቁሎም ምስማዕ ኣብ ሕብረተሰባት ልሙድ እዩ። ወለዶ ፀሓይ በራቕ ወይ ወለዶ ወጋሕታ ዘ ሳንራይዝ ጀነሬሽን ዝብል ሓረግ ብዓለም ደረጃ ፍሉጥ መግለፂ እዩ። ብኹናትን ከቢድ ምረትን ዝሰገረ ወለዶ ነቲ ድሕሪ ምውዳእ ኩናት ዝመጽእ ተረካቢ ወለዶ ሕንቃቑ ብምርኣይ ዘጠምቆ መፀውዒ ድማ እዩ። ዝበዝሕ ግዜ ናይ እዋን ኩናት ወለዶ ዕጩ ኮይኑ ኣዝዩ መሪርን ጽንኩርን ፈተና ክሰግር ስለ ዝግደድ ልዑል ዓቕልን ተጻዋርነትን እዩ ዘለዎ። ምኽንያቱ ንምጽዋር እንተዘይኮይኑ ንኻል ካብቲ ኩናት ተሪፉ ብህይወት ክቕጽል ዕድል ዝረኸበ ወይ ድሕሪ ኩናት ዝመጸ ተረካቢ ወለዶ ግን እቲ ዝዓበየ ጸገም ተኣሊሉ ኣብ ትሕቲ ቅሱን ሃዋህው ክነብር ስለ ዝተዓደለ ባህርያቱ ልክዕ ከምቲ ናይ ቀዳማይ ወለዶ ክኸውን ኣይክእልን እዩ። በዚ ድማ ተቀዳማይ ወለዶ እንታይ ዓይነት ሕንቆቕ ወለዶ እዩ ክብድን ከሎ እቲ ሓድሽ ወለዶ ድማ ነቲ ቀዳማይ ብትሩን ዓቃባውነቱን ክነቕፎ ባህርያዊ እዩ። ብሓቂ እንተሪእናዮ ግን ወለዶ ፀሓይ ብራቕ ዝስከሙ ሓላፍነት ካብቲ ናይ ግዜ ኩናት ዝኸበደ እንተዘይኮይኑ ዝቐለለ ኣይኮነን። ብኩናት ዝወረደ ዕንወት ፈዊስካ ጡጡሕ ናብራ ምፍጣር ቀሊል ብድሆ ኣይኮነን። ስለዚ ወለዶ ፀሓይ ብራቕ ምዃን ኣብ ሓደ እዋን ጽቡቕ ታሪኻዊ ዕድልን ከቢድ ብድሆን እዩ። ወለዶ ፀሓይ ብራቕ በቲ ሓደ ወገን ካብ መግዛትን ባርነትን ካብ ራዕድን ሸቕረራን ርሒቑ ኣብ ትሕቲ ሰላምን ቅሳነትን ክነብር ስለ ዝተዓደለ ዕድለቱ ጽቡቕ እዩ። በቲ ካልእ ሸነኽ ድማ ካብ ትሕቲ ባዶ ተበጊሱ ንዕንወት ፈዊሱ ለይትን መዓልትን ለፊዑ ብውፉይ ጻዕሪ ንምንባስ ዝምችእ ሃዋህው ክፈጥር ስለ ዘለዎ ዕማሙ ከቢድ እዩ። ወለዶ ፀሓይ ብራቕ እምበር ጉዕዞ ሕብረተሰብ ኣብ ትሕቲ ጽላል ናጽነት ንምምእዛን ታሪኽ ፍሉይ ሓላፍነት ዘሰከሞ ወለዶ እዩ። ስለዚ መድረኻዊ ዕማሙ ብብቕዓት ክፍጽም ነቲ ተሰኪምዎ ዘሎ ሓላፍነት ብብቕዓት ንምፍጻም ዘኽእሎ ክብርታት ክህልዎ የድሊ። ኣዴኻስ ናይታ ብንእሽቶኻ ጥራሕኻ ትፈልጠካ ዝዓበኻ ይመስላን ከም ዝበሃል ኣብ ኩሉ ሕብረተሰባት እቶም ቀዳሞት ወለዶ ንዳሕረወት ንብቕዓቶም ቀልጢፎም ኣየምኑልን እዮም። ዓቕሚ ኣፍሉጦን ክእለትን ዘለዎም ስለ ዘይመስሎም ኣብ ዝኾነ ዕማም እምነት ኣይሕድርሎምን እዮም። ልዕሊ ኩሉ ኸኣ ሓላፍነት ዝስምዖምን ሓላፍነት ክስከሙ ዝኽእሉን ገይሮም ኣይወስድዎምን። እዚ ባህርያዊ ተርእዮ እዩ። ኣብ ኣቦን ወድን ከይተረፈ ዘሎ ተርእዮ እዩ። ክንዲ ዝኾነ ውላድ ንወላድዩ ተረካቢ ወለዶ ዘለዎ ንሱ እውን ከምኣቶም ሓላፍነት ከም ዝስምዖን ሓላፍነት ክስከም ብቑዕ ምዃኑን ባዕሉ ከርእዮ እዩ ዘለዎ። ኣብ ኩሉ ናይ ስራሕ ጽላታት ብኣፍ ዘይኮነ ብግብራዊ ተወፋይነት ብቕዓቱ ከመስክር ክኽእል ኣለዎ። ድሕሪ ድማ ተቐዳማይ ወለዶ ሓቂ ብሓቂ መብረ ወሊደ ኣብ ክንዳይ ተኪየ ኢሉ መንፈሱ ዝቐስነሉ። ስለዚ ናይዚ መድረኽ እዚ መንእስያት ሕልና ናይቶም ክሳብ ሕጂ ሓላፍነት ህዝብን ሃገርን ኣብ እንግድዖም ዝጸሩ ብምቕሳን መድረኻዊ ተልእኾኦም ንምፍጻም ቁርብነቶም ብምርኣይ ኣብ ኩሉ ዝተዋፈሩሉ ዓውዲ ሓላፍነት ህዝብን ሃገርን ክስከሙ ሙሉእ ዘይጉድል ብቕዓት ከም ዘለዎም ብግብሪ ኸርእዩ ኣለዎም። ከምኡ ዝዓይነቱ ተበግሶም ዝህልዎም ድማ እዮም ብቕዓት ተረከብቲ ሃገርን ኣማእዘንቲ መድረኽ ናጽነትን ክኾኑ ዝኽእሉ። እቲ ብብዙሓት ዘይከኣል ዕማም ዝተባህለ ቃልሲ ህዝቢ ኤርትራ ኣንጻር ሓያላት ከም ዝከኣልን ናጽነት ጋዲ ከም ዝኸውንን ዝገበሩ ናይ መድረኽ ሓርነታዊ ቃልሲ መንእስያት ደቂ ተባዕትዮን ደቂ ኣንስትዮን ኣብ ንኡስ ዕድሜኦም ማለት ኣብ ክሊ ዕድመ 15 ክሳብ 20 ከለዉ ሃገራውን ህዝባውን ሓላፍነት ተሰሚዕዎም እጃሞም ንምብርካት ንሜዳ ይውሕዙ ምንባሮም ምስ ንዝክር ኣብ ውሽጢ እዚ ዝኽሪ ንሕና ዞም ናይ ሎሚ መንእስያት ከነስተንትኖ ዝግባእ ሓደ ዓቢ መልእኽቲ ኣሎ። እቲ መድረኽ እቲ ናቶም ግዜ እዩ ነይሩ። እዚ መድረኽ እዚ ድማ ናትና ግዜ እዩ። ከምቲ ንሳቶም ኣብ ግዜኦም መሪሕ ተራ ብምጽዋት ኣንጸባራቒ ታሪኽ ዝገደፉ እዚ መድረኽ እዚ ድማ ንሕና መንእስያት መሪሕን ኣብነታውን ግደ
ክንጻወተሉ ዝግባእ ናትና ግዜ እዩ Oromaye,
بغيكم كون كوان هدرتي حينك